ሰላም ጥዕና ሃበለይ። ኣብ ክልተ ዓበይቲ ሃገራዊ ጉዳያት ዛዕባ ዝዒቡ ናሳኹም ንምጽናሕ ማኣዲ ዘተና ናብ ኣየር ተረኺቡ ኣሎ። ኣነን መሳርሕተይ ጎሳይ ገብረ ኪዳንን ኣብ ክልተ ዓበይቲ ሃገራዊ ዛዕባታት ተደሪኽና ምሳኹም ጻንሒት ክህልየና ይኾን እዩ። እቶም ክልተ ዛዕባታት ውፅኢት 12 ክፍሊ ፈተናን ውዕሊ ፕሪቶርያን ምዕባልኡን ምስ ስራሕቲ ግዜያዊ ምምሕዳር ብምድራኽ ይኸውን። ምሳና ልህልየኩም ጻንሒት ስሰናይ ክኾ ለሓቆፎም ልኾን ንትስፋ ከመቐድናኻ ጎሳይ ገብረ ኪዳን። ከመይ ትቕኒ መርሃ ሰላም መረሳ? ያው ከምቲ ትፈልጦ፣ ሎሚ ቅነ፣ 12 ክፍሊ ውፅኢት ፈተና፣ ንብዙሓትና ለሕጉስ፣ ኣብቱ ከቢድ ጽልዋ ናይ ኩናት ቀጠና ኮይኑ ዝነበረ ክልል ትግራይ፣ ኣብኡ ዝርከብ ማሕበረሰብ ኣብ ንኣሽተይ ኣሕዋትና፣ ኣብ ፈተና እዮም ቀኒዮም። ያው ብትውልድ ዝተገለጸ መሰረት፣ ዳርጋ 69.9%፣ which is ብ70% ክንብሎም እንኽእል ተምሃሮ፣ ናብ ዩኒቨርሲቲ ከእትዮም ዝኽእል ውፅኢት ረኺቦም ኣለዉ። ያው እዚኦም መሰረት ጌርና፣ ገለ ዝሓዝካዮም ሓበሬታታት ትሰርዐልና እሞ፣ ከም ደለይቲ ሓሳባት፣ ሰናይ ናጋ ከም ዝብህጉ ሰባት፣ ንሰርዖም ሓሳባት ንክንሰርዕ ከም መመገሲ ዝኾኑና ሓበሬታታት እንተመገብኻና። ጽቡቕ እሞ መርሃ ሰላም፣ ከም ዝፍለጥ፣ ኣብ ዝሓለፈ ሰሙን ኣብ ዝሓለፈ መስከረም 29 ክሳብ ጥቅምቲ 2፣ ሃገራዊ ፈተና ኣብ ክልል ትግራይ ተሳሊጡ እዩ፣ ተዋሂቡ እዩ። ብተመሳሳሊ እውን፣ ውዕሊ ፕሪቶርያ ካብ ዘቑፀር ሓደ ዓመት ገይሩ ኣሎ። ውዕሊ ፕሪቶርያ ምዕባሉን ከምኡ እውን ስራሕቲ ግዜያዊ ምምሕዳር ዝምልከት ኢና ናብ ተመልከትና ክነብል። እምበኣር ከስ በቲ ፈለማይ ኣጀንዳና ወይ ከዓ ዛዕባና ክንጀምርና፣ ብዛዕባ ተምሃሮ 12 ክፍሊ ክልል ትግራይ ሃገራዊ ፈተና ወሲዶም ኣለዉ። ካብዞም ሃገራዊ ፈተና ዝወሰዱ 12 ክፍሊ ማለት እዩ፣ 66.9% ማለት እዩ ናብ ዩኒቨርሲቲ መእተዊ ፈተና ውፅኢት ኣምፅኦም ኢሉ ዕላው ገይርሎ ሚኒስተር ትምህርቲ ማለት እዩ። ብተመሳሳሊ እውን ማለት እዩ ከም ዝፍለጥ ኣብ ትግራይ ንዝሓለፉ ክልተ ዓመታት ማለት እዩ ብዝነበረ ጎንፂ ምኽንያት፣ እቶም ተምሃሮ ካብ ማኣዲ ትምህርቲ ወፃእ ኮይኖም ጸኒሖም እዮም። ብተመሳሳሊ እውን በቲ ዝነበረ፣ በተለይ ንዓለምና ብጣዕሚ ኣስጋኢ ኮይኑ ዝነበረ ቫይረስ ኮሮና ምኽንያት እውን፣ 12 ክፍሊ ዝነበሩ ወገናት፣ ከም ዘይተፈተኑ እውን ዝፍለጥ እዩ። ነገር ግን ድሕሪ ውዕሊ ፕሪቶርያ ማለት እዩ፣ ጭላንጭል ሰላም ዓሲሉ ተምሃሮ ትግራይ ናብ ማኣዲ ትምህርቲ ተመሊሶም ብሰላም ተፈቲኖም ማለት እዩ። እዚ ውፅኢት ኣምፂኦም ኣለውና። ስለዚ፣ ውዕሊ ፕሪቶርያ ክንዳየናይ ጠቕሚ ከም ዘለዎ፣ ረብሓ ከም ዘለዎ፣ እዚ ከዓ ናይ ውዕሊ ፕሪቶርያ ውፅኢት እዩና። ብሓፈሻ ግን፣ ካብ 12 ክፍሊ ዝተፈተኑ ተምሃሮ ትግራይ ማለት እዩ፣ እቶም ልዕሊ 66% ሓሊፎም ኣለዉ፣ ከዓ ናብ ዩኒቨርሲቲ መእተዊ ነጥቢ ረኺቦም ኣለዉ። ካብዚኣቶም ከዓ፣ ብሃገር ደረጃ ማለት እዩ፣ 657 ካብ 700 ነጥቢ ምምፃእ ማለት እዩ፣ ብሃገር ደረጃ ሪከርድ ሰይሮም ኣለዉ። እቲ ካልኣይ ከዓ 655 ምምፃእ ማለት እዩ፣ ካልኣይ ወፂኡ ኣሎ። ብሓፈሻ ግን፣ ስምምዕነት ፕሪቶርያ ካብ ዝፍረም ጀሚሩ ኣብ ክልል ትግራይ፣ ከይዲ ምምሃር ምስትምሃር ትምህርቲ ተቋሪፁ ከም ዝነበረ ይፍለጥ እዩ። ነገር ግን ስምምዕነት ፕሪቶርያ ምስ ተበፅሐ ከዓ ሰላም ምስ ሰፈነ ማለት እዩ፣ ተምሃሮ ትግራይ በብከባቢኦም ዘሎ ዩኒቨርሲታትን ትምህርቲ ቤታትን ብዝተፈላለዩ ሓገዝ ወሃብቲ ወገናት ወይ ከዓ መምህራን ማለት እዩ፣ ቱቶርያል እናተዋህቦም፣ ናይ ትምህርቲ ሓገዝ እናተዋህቦም፣ ከረምቲ ከምኡ ቀዳም ሰንበት ከይተረፈ ማለት እዩ፣ ነዚ ውፅኢት እዚ በፂሖም ኣለዉ ማለት እዩ። ምዚ ተታሒዘ እውን፣ ሓላፊ ቢሮ እቲ ክልል ማለት እዩ፣ ዶክተር ኪሮስ ጉዕሽ እውን ዝሃብዎ ሓበሬታ ኣሎ። በተለይ ኣብ ማሕበራዊ ሚድያ ዝፀሓፍዎ ኣሎ። ተምሃሮ ትግራይ ካብዚ ኩለይ ዝኸፍአ ግዜ ወፂኦም ንዚ ምብቅዖም እውን ሕጉሳት ኢና፣ እንኳዕ ደስ በለኩም ክብሉ እውን መልእኽቲ እዮም ኣመሓላሊፎም ዘለዉ። ካሊእ፣ ምዚ ተታሒዙ እውን እንታይ እዮም ኢሎም፣ ዶክተር ኪሮስ ጉዕሽ ማለት እዩ፣ ብኮረና ምኽንያት 12 ክፍሊ ዘይተፈተንኩም ወገናት ተምሃሮ ኣለኹም። ንስኻትኩም ከዓ፣ ኣብ ሃገራዊ ፈተና ምንም ሓበሬታ ወይ ከዓ ምንም መረዳእታ ዘይተረኸበልኩም ወገናት ኣለኹም። ስለዚ ነዚ ሓበሬታ እንተሃልይኩም ብናይ ሚኒስተር ትምህርቲ ማለት እዩ ዌብሳይት ኣቲኹም ረጂስተር ምግባር ትኽእሉ ኢኹም። ብተመሳሳሊ እውን ናብ ቢሮ ትምህርቲ ክልል ትግራይ መፂኹም እውን ዘለኩም ሓበሬታ ወይ ከዓ ዘለኩም መረዳእታ ክተኣትዉ ኢኹም ዝብሉ እውን ኣመሓላሊፎም እዮም። ብሓፈሻ ግን፣ ኣብ ትግራይ ማለት እዩ፣ ብዝተበፅሐ ስምምዕነት ሰላም ማለት እዩ፣ ተምሃሮ ናብ መኣዲ ትምህርቲ ተመሊሶም ከይዲ ምምሃር ምስትምሃር ብስሩዕ ዝጀመርሉ፣ ብተመሳሳሊ እውን ከምዚ ሕዚ ንገልፆ ዝነበርና ማለት እዩ፣ ተምሃሮ 12 ክፍሊ ምስቲ ዝነበረ ናይ ክልተ ሰለስተ ዓመታት ክፍተት ማለት እዩ፣ ሕዚ በቲ ተፈጢሩ ዘሎ ጭላንጭል ሰላም፣ ሃዋህው ሰላም ማለት እዩ፣ ንኸምዚ ዓይነት ደረጃ በፂሖም ኣለዉ። በዚ ኣጋጣሚ እውን ንተምሃሮ ክልል ትግራይ ከምኡ እውን ንማሕበረሰብ ትግራይ እንኳዕ ደስ በለኩም ክንብል ንፈቱ። ብተመሳሳሊ እውን ተምሃሮ ማለት እዩ፣ እቲ ውፅኢት ዝተለቐቐ ጥቅምቲ 24 ምዃኑ ዝፍለጥ እዩ። ነገር ግን ተምሃሮ ውፅኢቶም ዝርእይሉ ዌብሳይት ሚኒስቴር ትምህርቲ ዕላዊ ገይሩ ኣሎ። እዚ ዌብሳይት እውን eaes.et ዝብል ኣሎ። እዚ ከዓ ብዌብሳይት እዩ። እንደገና እውን ናይ ቴሌግራም ዌብሳይት እውን ሚኒስቴር ትምህርቲ እቶም ተምሃሮ ኣትዮም ብኡ እውን ውፅኢቶም ክርእዩ ይኽእሉ እዮም ዝብል እውን ሓደ ናይ ቴሌግራም ኣድራሻ ከዓ ቦት ሂቡ ኣሎ። እሱ እውን @east.et ዝብል ሂቡ ኣሎ ማለት እዩ። ክደግማ እየ፣ @eastbot ኢሎም ኣብ ቴሌግራም እውን ጆይን ገይሮም ውፅኢቶም ክርእዩ ይኽእሉ እዮም ዝብል እዩ ሚኒስቴር ትምህርቲ ኣፍሊጡ ኣሎ። ብሓፈሻ ግን ኣብ ክልል ትግራይ 12 ክፍሊ ማለት እዩ፣ ማሕበራዊ ሳይንስና ተፈጥሮኣዊ ሳይንስ ወይ ከዓ ናቹራል ሳይንስ ኤንድ ሶሻል ሳይንስ ንብሎ ማለት እዩ። ካብ ናቹራል ሳይንስ 73.09 ተምሃሮ ፈተና ወሲዶም ኣለዉ። ብተመሳሳሊ እውን ካብ ማለት ሶሻል ሳይንስ ከዓ 51.38 ሚእታዊ ፈተና ወሲዶም ኣለዉ። ብሓፈሻ ግን ናይ ክልቲኡ ደሚርና ማለት እዩ 66.96 ሚእታዊ ናብ ዩኒቨርሲቲ መእተዊ ነጥቢ ረኺቦም ኣለዉ። እዚ ብፐርሰንት ክነሰልዖ ተለና ከዓ ልዕሊ 50 ሚእታዊ ረኺቦም ኣለዉ ማለት እዩ። መርሃ። ብጣዕሚ ሰናይ። ያው ደጊምና ካብቲ ኩላ ፀበባን ጭንቅን ሓሊፉ ተምሃሮ እቲ መሰረት ብውዕሊ ስምምዕነት ፕሪቶርያ ባይታ ብልሓዘ ናብ ቤት ትምህርቲ ልከቕንዑ ክኢሎም። ያው እቲ ለሎ ኣፀገምቲ ነገራት ሰጊሮም ሰናይ ናግኦም ኣብ ምህናፅ፣ ሰናይ ናጋ ማሕበረሰቦም ባይታ ንምድሓዝ ኣብ ምትጋህ ፅቡቕ ነገር ወይ ከዓ እቲ ፅቡቕ ኣጋጣሚ መደላድል ተፈጢሩሎም ምህላዩ ከም ኣካል እቲ ማሕበረሰብ ጥራሕ ተለይኮነ ብዓይኒ ሰብነት እውን ኣዕርዩ ለሕጉስ ነገር እዩ። ብሓፈሻ እቶም ኸዚ እንሪኦም ኣለና ነገራት ላተንከባለሉ ልመፁ ነገራት እዮም። ያው እቲ ፀገም ትድመር ፀገም ተደም ትግመር ፀገም ላኾነ ነዊሕ ግዜ መፂኡ እዩ። ብሓፈሻ እቲ ልነበረ ኩነታት ምቕናይን ምዕዛብን ወይ ከዓ ከም ተዘክሮ ምልዓል ኣብ ናጋና ለንብሮ እቲ ፖዘቲቭ ኢምፓክት ወይ ከዓ እቲ ኣወንታዊ ፅልዋ ስለለሎ ብኣግባብ ንሱ ነገራት እንተቓንናዮም። ያው ከምቲ ዓንቶ ዝገለፅካዮ ኮቪድ ባይታ ሒዙ ዓለም ብዓለማ ትርምስምስ ኣቢሉ። ያው ዓለም ምትርማስ ወይ ከዓ እቲ ከይድታት ምዝርባዕ እቲ ዛዕባ እሱ ዓለማዊ ከም ምዃኑ እቲ ዋሕዝታት ብልቃነዮ ኢኮኖሚያዊ ይኹን ካልኦት ኣግባባት ክቃነየሉ ዝኽእል ዕድል ኣሎ። ስዒቡ ደሞ እቲ ኩናት ስዒቡ ኣብቲ ከባቢ ኩናት እዩ ስዒቡ። ያው እቲ ኩናት ብልሰዓበ እውን ብድሕሪኡ ፀብለልታ ሰራዊት ምክልኻል ባይታ ብልሓዘ ብድሕሪኡ ትምህርቲ ቤታት ንክኽፈቱ ናይ ምንቅስቃስ ገለ ስራሕቲ ይስራሕ ነይሩ እዩ። ያው ከም ጋዜጠኛ ኣነ እውን ተምሃሮ ናብ ቤት ትምህርቲ ልክኸዱ ብኣግባብ ዝተፈላለዩ ምስ ናይ ሞያ መሓዙተይ ላሰራሕና ዝፀናሕናሎም ኣጋጣሚታት ይዝክር። ኣብቱ እዋን ነበር ግዜያዊ ምምሕዳር ግዜ ኣብቱ FM መቐለ 104.4 ብሪፖርተርነት የገልግል ነይረ እየ። ናይተን ትምህርቲ ቤታት ናይ ሸዓይትኡ ኩነታት ያው ብዙሕ ተመዛበልቲ ወገናት እዮም ሰፊሮምሉ ነይሮም። እቱ ቤት ትምህርትታት ግልጋሎት ምሃብ ዝኽእለሉ ዕድል ዝፀበበ ነይሩ። ካልኦት ብልሕታት ባይታ ድሒዝካ ተምሃሮ ናብ ቤት ትምህርቶም ልክርከቡ ልግባእ ምንቅስቃስት እንታይ ክኾን ይግባእን ካልኦት ዝኣመሰሉ ነገራትን ብዝተፈላለየ ኣግባብ ካብ ዝተፈላለዩ ኣካላት መልሲ ንምርካብ ንፅዕር ፀኒሕና ኢና። ኮይኑ ግን ብልጥዕም ወይ ከዓ ብልሞቻቾ ኣግባብ እቱ ናይቱ ስቴሽን ፅልዋ እውን ከራምደና ስለለይከኣለ ብዙሕ ዝፈጠርናዮ ነገር የለይ። ብሓፈሻ ኣብ መንጎ ክልላዊ መንግስትን መንግስቲ ፌደራልን ርክብ እውን ተቋሪፁ ነይሩ እቲ ኩናት ባይታ ብልሓዘ። ስለዚ ዓበይቲ ትካላት ትምህርቲ ኣብ መንግስቲ በጀት ልብጀተለን፣ ክልል ከም ክልል ባዕሉ ባጀት ልብጀተሉን ካልኦት ነገራትን እዮም ነይሮም። ኩናት ምንም ከስዕበ ይኽእል እዩ። ተኹሲ ምትኩኻስ ጥራሕ ይኾነ እዩ። ብኣግባብ ዝተፈላለዩ ርክባት ይቋረጽ ኣሎ ማለት እዩ። ምክንያቱም እቲ ማሕበራውን ካልኦት ዝኣመሰሉ ነገራትን ተደሪኹ ወተሃደራውን ፖለቲካውን ጸብለልታ ኣብ መሓዝ ገለ ይንጥልጠል እዩ። ኩሉ ነገር ልጋነ እዩ፣ ልተኣሳሰረ እዩ። ልክዕ ከም ደቂ ኣንስትዮ ልፈትልኦ ፈትሊ ካብ ስሩ ሓደ እኒአ ሓቀይቱ ቁጥርጥር ድዩ ዝበሃል ኣሰራርሓ? ከምኡ እዩ እቲ ዓውዲ፣ እቲ ናይ ምሕደራ። ስለዚ ኣጸጋሚ ኩነታት ነይሩ። ያው ብዝበለጸ ኣብቱ ኣብ ዝቐደሙ ኣዋርሕ ክዝያዊ ኩነታት ቤት ትምህርትታት ንስኻ እውን ብስራሕ ክትድህስሶ ፈቲንኻ ነይርካ ኢኻ። ኣብ ዝቐደሙ ግዜታት ኣነ እውን ኣብቱ ናይ መስክ ወይ ከዓ ናይ ፊልድ ስራሕ ኣብ ዝነበርኩሉ ግዜ ቤት ትምህርትታት ህዝያዊ ኩነታቶም ልምድህሳስ ብልተወሰነ መልክዑ ጽዒረ እየ። እንዲያውም እቶም ንስኻ ኣብ ቀረባ ዝረኸብካዮም ቢሮ ትምህርቲ ብሄራዊ ክልላዊ መንግስቲ ትግራይ መዚ ኮይኖም ዝመርሑ ዶክተር ኪሮስ ጉዑሽ ተለይተጋግየ፣ ንሶም እውን ብኣካል ረኺበዮም ነይረ። ኣብ ዝቐደመ እዩ ስራሕ ልንጥልጠል። ህዝያዊ ኩነታት ቤት ትምህርትታት፣ እቶም ለለዉ መንግስታዊ መደባት ተተግባሪ ብምግባር መዳይ፣ እቱ ተምሃርን እቱ ማሕበረሰብን ተረባሒ ምዃን ኣብ ምግባር፣ ኣብ ትምህርት፣ ትምህርት ባዕሉ ዝኸኣለ ግደ ስለለለዎ፣ ልዚኦም ለኣመሰሉ ነገራት ሓበሬታ ክውን እየ ደልየ። ህዝያዊ ኩነታት ቤት ትምህርትታት እውን ክድህስስ ይደሊ እየ እሞ፣ ገለ ኣንፈታትን ሓበሬታታትን እንተሃብኩምኒ ልብል ሕቶ ቅድሚ ኣዋርሕ ኢንፎርማሊ ኣቕሪበሎም ነይረ። ኣብ ቢሮ ትምህርቲ ኣብቱ ባዕሎም ዝመርሕዎ መዚ ውሽጢ ኣዳራሽ ኣሎ። ናይ ገለ ነገር ምረቓ ነይሩ፣ ኣብኡ ረኺበዮም ነይረ እየ። ብተሽዓይቱ እዋን እቱ ጻዕረይ እዚ ክሰምረለይ ይኸኣለይ። ብሓፈሻ ግን ኣብቱ ከባቢ ሰናይ ነገር ንምምጻእ ክንኸደሎም ዝግባእ ነገራት ኣለዉ። ለምሳሌ ውዕል ስምምዕነት ፕሪቶርያ ሓደ መሰረት ለንበረ ማሕበረሰባዊ ተረባሕነት ክረጋገጽ እዩ። ማሕበረሰባዊ ተረባሕነት ደሞ ብእኽልን ብኻልኦት ዝኣመሰሉ ነገራት ተለይኮነ ኣብ ናጋኡ ማሕበረሰብ ኣብ ናግኡ ክጠቕሞም ዝኽእሉ ነገራት ኣብቱ ከባቢ ባይታ ምድሓዝ ይንጥልጠል። ስለዚ ኦፍ ኮርስ ቀጠና ኩናት ኮይኑ ዝጸንሐ ብዙሕ ሃስያ ኣብቱ ከባቢ ኣሎ፣ ብዙሕ ዝርብዕብዓት ኣሎ። ብለይ ደሞዝ ዝጸንሐ ሰብ ባዕሉ እተን ኣብ ኢዱ ለኣትዮ ነገር ኣሬንጅ ክሳዕ ዝገብር፣ እተን ናይ ውልቀ ትካላት እቱ ናይ ፋይናንሳዊ ጠለባተን ምምላእ ዝኽእላሉ መንገድታት ክሳዕ ዝኸዳ ገለ ገለ ነገራት ክፈጥር ይኽእል እዩ። ግን ሓደ ብሓፈሻ ኣብ ክልል ትግራይ ክስተኻኸል ዝግብኦ ነገር ለለ ንረብሓ ማሕበረሰብ ለለ ኣብቱ ብግዜያዊ ምምሕዳርነት ከም መዚ ዝተቐመጠ ኣካል እውን ክጥምቶ ዝግባእ ነገር ብለሎ እዩ ኩሉ ነገር ዝጅመር። ብለሎ ኩሉ ነገር ይጅመር። እዚ ለምሳሌ ሓፈሻዊ ዝኾነ ጽልዋ ኣሎ ብልብል ኣብ ዝኾነ ከባቢ ዝኾነ ከይድታት ምኻድ ልከኣለሉ ዕድል እንተልዩ ንቶም ዕድላት እሱ ሸለል ምባል ወይ ከዓ ልጎኒ ኢሎም ምጽናሕ ኣድላይ ኣይኸውንን፣ የኽፍል እውን እዩ። ኣብ ዝሓለፈ ግዜያዊ ምምሕዳር ግዜ ብተደጋጋሚ ኣብቱ ኢንፎርማሊ ኣብቱ ናይ ሻሂ ሰዓት ይኹን ኣብ ገለ ሓንቲ ለልዕላ ነገር ነይራ። መንግስት ድሕርቱ ኩናት ርዳእታ ይህብ ነይሩ። ረድኤት ትወሃብ ተሎ ድሕርታ ናይ 15 መዓልቲ ኩናት ቀጥታ ድሕሪ ንእሽተይ ጻንሒት ደሞዝ ኩሉ መንግስቲ ሰራሕተኛ ብቱል ነበሮ ኣግባብ ደሞዙ ልከኣትየሉ ናይ ምግባር ከይድታት ነይሩ እዩ። ኤክሴፕት ቶስ ብውልቀ ሰባት ኣብ ልውነኑ ትካላት ተለይ ኮይኑ ቱ ሲቪል ሰርቫንት ይበዝሕ ብክፍሊት ደረጃ ማለት እዩ፣ ቱ ናይ መንግስታዊ ሰራሕተኛ። ካብኡ ግን እንታይ ይግበር ነይሩ? መንግስቲ ረድኤት ህብ ተሎ ንቱ መንግስቲ ሰራሕተኛ ኣብ ልዕሊ ደሞዙ ናይ ምውሃብ ዕድል ነይሩ። ከም ሓሳብ እውን ጸሪሕናዮ ንፈልጥ ኢና። ቱ እኽሊ እዚ ድርጁ ብልኾነ ኣግባብ ቱ መንግስቲ ሰራሕተኛ ተቐቢሉ እዩ ዝሸጦ ኣሎ። ሸቐጥ ወዲያው እዩ ኣትዩ። መከላከያ ሰራዊት ወዲያው ብልተቆጻጸራ ድሕሪ መዓልትታት ሸቐጥ ካብ ማይ ጀሚርካ ኩሉ ነገር ኣትዩ እዩ። ደሞዝ እንተልዩ፣ መዐደጊ ባይታ እንተልዩ፣ ቱ ረድኤት ብኣንፈት ወይ ከዓ ብቅርጺ ገለ እንትን ተባሂሉ እቶም ዝተመዛበሉ ወገናት ስሩዕ ዶ ምባል ክሳዕ ዘላቂ ፍታሕ ክሳዕ ልውሃብ ኣብቱ ከባቢ ለሎ ሃጓፋት ኣብ ምምላእ ገለ ንግዳዊ ምንቅስቃሳት ይኹን ካልኦት ነገራት ልክገብሩ ቱ ናይ ሓገዝ እኽሊ ለኣመሰሉ ነገራትን መጥቀሚ ጌርኻ ናይ ምጥቃም ሕንጻጽ ተልህሊ ልብል ሓሳባት እውን ክሳዕ ምጽራሕ ዝዘለቕናሉ ነገር ኣሎ። ብሓፈሻ ግን ያው ከዚ ቱ ግዜያዊ ምምሕዳር ግዜ ሒዙ ኣሎ። ዳርጋ ብዙሕ ከባብታት መንግስታዊ መሓውር መሓውሩ ዘርጊሑ ይንቀሳቐሱ ኣሎ እዩ። ያው መንግስቲ ፌደራል እውን ናይቱ ከባቢ ናይ ምጥማት ሕገ መንግስታዊ ግዴታ ኣብ ልዕሊኡ ኣሎ። ስለዚ እቲ ግዜያዊ ምምሕዳር ብለለዎ ዓቕሚ ስራሕትታት ጀሚሩ፣ ኩሉ ተምሃሪ እቲ ቤት ትምህርትታት ካብ ተመዛበልቲ ሓራ ወፂኤን፣ ተመዛበልቲ ካልኦት ዘላቂ ፍታሕ ክሳዕ ዝረኽቡ ናብ ኣንፈት ካሊእ ኣቢሎም ውሑስ ናብራ ብምምራሕ መዳይ መንግስቲ ምስ ዓለም ለኸ ትካላት፣ ምክንያቱም ርክብ ወፃኢ ልምልከቶ ፌደራል መንግስቲ ስለ ዝኾነ፣ ናይ ክልል መንግስቲ ደሞ ምስ ፌደራል መንግስቲ እናተናበቡ እቱ ቤት ትምህርትታት ካብ ሰፈራነት ሓራ ከውፅኡ ክንቀሳቐሱ ክኽእሉ ኣለዎም። እዚ ብምግባር መዳይ ውሽጢ ናይቱ ከባቢ ተረባሕነት ናይ ምርግጋፁ ዕድል ሰፊሕ እዩ ዝኾን። እቶም ሰባት እዚኦም ካብ ትምህርቲ ቤት ይውፅኡ ንብል ተለናስ መዕቐሊ ለይብሎም ወገናትና ኣብ ሜዳ ይደርበዩ ይኾንና ይንብለና። ስለዚ እዞም ሰባት እዚኦም ካብቲ ቤት ትምህርቲ ይውፁ ማለት ካሊእ መዕረፊ ባይታ ይመቻቸየሎም ማለት እዩ። ካሊእ መዕረፊ ባይታ ይመቻቸየሎም ማለት ደግሞ ፖለቲካዊ ይኹን ኢኮኖሚያዊ ይኹን ማሕበራዊ ስጉምታት ወይ ከዓ ተግባራት ልክትግበሩ መንግስት ገለ ምንቅስቃስ ክወስድ ኣለዎ ማለት እዩ። ኣብዚ ምግባር መዳይ ውሽጢ ደግሞ ተምሃሮ ቱ ግዜኦም ልብላዕ ኣሎ ኣናእሽተይ ቆልዑ ኣብ ትክክለኛ መርከብ ዓውዶም ተረኺቦም ኣብ ናጋ ናይ ባዕሎም ይኹን ኣብ ናጋ ናይ ማሕበረሰብ ምዝላቕ ይኹን፣ ህዝያዊ ምህላው ባዕሉ ልኸኣለ ግደ የንብሩ እዮም እሞ መንግስት ቱ ኸዚ ልበረታታዕ ነገር መንግስት ርእዩ ኣሎ። ኣብቱ ዝሓለፈ ግዜ ከምዚ ልዑል ፀብለልታ ለምፁ ተምሃሮ መንግስት ናይ ስኮላርሺፕ ዕድል ሂቡ እዩ። እቶም ተምሃሮ እውን ብከም ልዚኦም ዝኣመሰሉ ፅልዋታት ተኸቢቦም ከምዚ ዓይነት ውፅኢት ዓቲሮም ኣብዚ ባይታ ዝምርካቦም ከም ሃገር ዓብዪ ኩርዓት እዩ። ስለዚ እዞም ሰባት እዚኦም ኣብ ቀጻሊ ህይወቶም ልገጥሞም ሓሳብ ይኹን ኣብ ማሕበረሰቦም ኣብ ምግልጋል ውሽጢ ክገጥሞም ልኽእል ኣጸጋሚ ነገር ናይ ምስጋር ዓቕሞም መርአዩ ኮይኑ የገልግል እዩ እቲ ናይ ኸዚ ውፅኢቶም። ስለዚ ልሕድሕድ ዜጋታት ልተዋሃበ ዕድል ልዞም ንኣሽተይ ኣሕዋትና እውን ተውሂብዎም እቲ ኢትዮጵያዊ ሓድነቶም ኢትዮጵያውነቶም ደጊሞም ለረጋግፅሉ ዕድል ክፍጠር ባህገይን ፃውዒተይን እዩ። ብልተረፈ 69.9 ሚእታዊ እንድዩ ልብል፣ ያው እንግዲህ እቱ ብፐርሰንቴጅ ልቕመጥ ቁፅሪ ብዙሕ ግዜ ሓሳብ እዩ። ንእሽተይ ቁፅሪ እውን ብፐርሰንት ትቕመጥ እያ፣ ልዑል ቁፅሪ እውን ብፐርሰንት ትቕመጥ እያ። 69.9 ሚእታዊ ንብል ተለና ክንደይ ተምሃሮ ተፈቲኖም ልብል ብንጹር ቁፅሪ ምፍላጥ ኣገዳሲ እዩ። ምክንያቱም ኣብኡ ናይዞም መርሃ፣ ኣብኣ ክሕዘካ። እዚ ካብቶም ዝተፈተኑ ተምሃሮ ካብ ተፈጥሮ ሳይንስና ካብ ማሕበራዊ ሳይንስ እዋ። ናይ ክልቲኡ ድምር እዩ። 66.9 ተምሃሮ 69 ናብ ዩኒቨርሲቲ 9 ኢለ እዋ፣ ሓበሬታ ተጋጊኻ ዶ ትኾን? ትኽክል እዩ። 66.9 ናብ ዩኒቨርሲቲ መእተዊ ነጥቢ ኣምፂኦም እዩ። እዋ። ብፐርሰንት ትሰልዕ ተለና ከዓ ልዕሊ እዋ። 50 ማለት እዩ። እዋ። እዚ ግልፂ ገይርዎ ኢና። እዋ። እንታይ ማለት እዩ እዚ? ዝሮ ዝሮ ተምሃሮ እዋ። ክፍተኑ ከለዉ መስፈርት ኣማሊኦም እዮም ናብቲ ፈተና ጆይን ገይሮም። ስለዚ እዋ። በቲ መስፈርት ዘማልእዎ መሰረት ኣብቲ ክልል እቲ ዝነበረ ኩነታት ተቆሪፉ እዋ። ብዝተዋሃበ ፈተና መሰረት ማለት እዩ። ባይ ዘ ወይ ኣብዚ እውን ክንሕዞ ዘለና ሚኒስተር ትምህርቲ እውን፣ ሚኒስተር ትምህርቲ ፌደራል እውን ዘይተሓለለ ፃዕሪ ገይሩ እዩ። ሓቂ። ተምሃሮ ትግራይ ናብ ማእዲ ትምህርቲ ተመሊሶም እቲ ዘሎ ሓደ ሓደ ክፍተታት ብዝኸኣለ መጠን ሓገዝ እናገበረ እዞም ተምሃሮ እዚኦም ንክፍተኑ ዓብዪ ፃዕሪ ገይሩ እዩ። ስለዚ ብናይ ሚኒስተር ትምህርቲ ፃዕሪ መሰረት እዮም እቶም ተምሃሮ ከዓ ንክፍተኑ ተገይሩ እኒአ። ምክንያቱ ኣብ ትግራይ እቲ ዝነበረ ኩነታት ትፈልጦ ኢና። እንኳን ተምሃሮ ናብ ማእዲ ትምህርቲ ተመሊሶም ትምህርቲ ክመሃሩ እቲ ዝነበረ ናይ ብዙሕ ፀገም፣ በተለይ ካብ ቦታ ናብ ቦታ ብሰላም ናይ ምምላስ እውን ፀገም ነይሩ እዩ። ነገር ግን ነዚ ኩሉ ዘምፀ መን እዩ? ስምምዕነት ፕሪቶርያ እዩ። ስምምዕነት ፕሪቶርያ ብዘምፀ መሰረት ከዓ ዝተፈላለዩ መዳርግቲ ኣካላት ማለት እዩ ነዞም ተምሃሮ ኩሉ ብዝኽእሎ ሳፖርት ገይሩ እዩ። እንዲሁም ሓላፊ ቢሮ እቲ ክልል እውን ዶክተር ኪሮስ ጉዕሽ እውን እንታይ ኢሎም እዮም? ሚኒስተር ትምህርቲ እውን ተምሃሮ ትግራይ ናብ ማእዲ ትምህርቲ ተመሊሶም ትምህርቶም ተኸታቲሎም እንደገና እውን ፈተና ንክወስዱ ዝገበርዎ ዘይተሓለለ ፃዕሪ እውን በዚ ኣጋጣሚ ክንንድ ክነመስግን ደሊና ክብሉ እውን ዶክተር ኪሮስ ጉዕሽ ገሊፆም እዮም። ስለዚ እዚ ናይ መን እዩ? ናይ ፌደራል ኣስተዋፅኦ እውን ኣለዎ እዩ። ሓቂ እዩ። እዚ እኮ ቀንዲ ዋኒን ፌደራል መንግስቲ እዩ። እዚ ዝተፈለጠ እዩ። ከዚ ወጡ ናይ ነጥቢ 69.9 ሚእታዊ ኢልና ወይ ከዓ ናብ 70 ኣፕሮክሲሜትሊ ዝፀጋጋዕ ነምበር ነቕምጥ ተለና ብዙሕ ግዜ ቁፅሪ ወይ ከዓ ብፐርሰንት ልቕመጥ ብሚእታዊ ልቕመጥ ቁፅሪ ልጌጋን ንካልኦት ዝኣመሰሉ ነገራትን የሳጥሕ እዩ። ተረዲኻና? ርግፅ ተምሃሮ ብከምዚ ኣግባብ ሃልዮም እቲ ዝዓበየ ውፅኢት ዓቲሮም ላፍቱ መድረኽ ትምህርቲ ላፍቱ ሃገራዊ ምትሕቁቋፍ ምምፅኦም ለኹርዕ ክበረታታዕ ልግባእ እቲ መንግስቲ ፌደራል ብቀንዲ ዋኒን ወሲዱ ካብ ዩኒቨርሲቲታት ጀሚርካ ለድልዮም ግብኣትታት ኣብ ምምላእ ቅድመ ምድለዋት ንክገብሩ ኣብ ምግባር ምስ ናይቱ ክልል ርክብ፣ I mean፣ ቢሮ ትምህርቲ ይኹን ምስ ቀጥታ ምስቱ ናይ ክልል ግዜያዊ መንግስቲ ተሳኒኻ ወይ ከዓ እቱ ተናቢብካ ምስራሕ ባዕሉ ዝኸኣለ ዝኽወደሉ ርሕቀት ኣሎ። ግን ደሞ ኣብ ዝሓለፉ ግዜታት ኣብ ክልልና እንፈልጦ ሓደ ነገር ኣሎ። ሓቃዊ ቁፅርታት ብፐርሰንቴጅ ወይ ከዓ ብሚእታዊ እናተቐመጡ እቲ ንፁር ሓበሬታ ማሕበረሰብ ከይረክብ ልገብሩ ኣጋጣምታት ነይሮም እዮም። ስለዚ ኦፍኮርስ ልበረታታዕ ነገር ኣሎ። ተምሃሮ ብከምዚ ዓይነት ነገር ወፂኦም ፀብለልታ ሒዞም ምርካቦም በዓሉ ዝኸኣለ ክበረታታዕ ክኽበር ልግብኦ ታሪክ ለዩ። ብስሩ ብዚ ኣጋጣሚ እዚ ታሪክ እዩ። ኣብ ከምዚ ዓይነት ኩነታት ውሽጢ ተምሃሮና ከምዚ ነይሮም ተረዲኻ እንዳ ከምዚ ኢልካ ንምግላፅ እውን በዓሉ ዝኸኣለ ታሪክ እዩ። ኮይኑ ግን ኸዚ ንብል ኣለና ኣብ ቀፃሊ ዓመትን ኣብ ካልኦት ለለዎ ግዜታት እቱ ለፈተናዮ ተምሃሪ ብዓቐን ክንደየናይ፣ ምክንያቱ ማሕበረሰባዊ ግልጋሎት እዩ እዚ። ናይ ትምህርቲ ዛዕባ ገሊፅልካ እዩ እኮ እዚ ሃገራዊ ግልጋሎት ናይ ምሃብ ዛዕባ እዩ። ገሊፅልካ እዩ፣ ብፐርሰንት እኮ ኣሚጥዎ እዩ ማለት ናይ ክልቲኡ እኮ ናይ ተፈጥሮ ሳይንስና ናይ ማሕበረሰባዊ ሳይንስ 66.9 ውፅኢት ኣምፂኦም ናብ ዩኒቨርሲቲ ጆይን ገይሮም እዩ። እዚ እኮ ብቁፅሪ ምስላዕ እኮ ይከኣል እዩ። እዚ እንታይ ማለት እዩ? 50 ልዕሊ 50 ተምሃሮ ናብ ዩኒቨርሲቲ ጆይን መግበሪ ነጥቢ ረኺቦም እዮም ኢሉ ፕሪሳይስ ገይሩ ኣቕሚጥዎ እዩ። እዚ ምንም እንትን ዝገብር ኣይኮነ። ማለት እዚ ናይ ሚኒስተር ትምህርቲ ስራሕ እዩ። ስለዚ ግልፂ እንታይ ማለት እዩ? 66.9 ማለት ናብ ፐርሰንት ኣምፅኦ ተለኻ 50 ልዕሊ 50 ተምሃሮ ሓሊፎም ኣለዉ። ንኣብነት ሕዚ ኣይ ቲንክ ተሳሒተይ ልዕሊ 28 ኦር 26 ሽሕ ተምሃሮ 12 ክፍሊ ኣብ ትግራይ ወሲዶም እዮም። እዚ ብዘለኒ ሓበሬታ እወ፣ እዚ ሓበሬታ እዚ ኣለኒ። ንኣብነት ኣነ እውን እወ፣ ብዝሓለፈ ፊልድ ወፂና ኣለኹ ማለት እዩ። ኣብ ኣኽሱም ዩኒቨርሲቲ ኣኽሱም ከይደ ነይረ ብስራሕ ምኽንያት ማለት እዩ። ስለዚ ናይቲ ዩኒቨርሲቲ ፕሬዚደንት ረኺብናዮም ነርና እና ኣናጊርናዮም ብዛዕባ ከይዲ ፈተና እንታይ ይመስል፣ ከይዲ ኣወሃህባ ፈተና ይመስል፣ ተምሃሮ ከመይ ይፍተን ኣለዉ፣ እንታይ ሓድሽ ነገር ኢልና ኣዕሊልናዮም ነርና እና ተምሃሮ ንሰላም እዚ ሃዋህው ሰላም እዚ ዓሲሉ ተምሃሮ ናብ ፈተና ምብፅሖም ተሓጓሶም፣ በቃ ማለት ተሓጒሶም እዮም። ተሓጓሶም ሲ ወሰን የብሉይ። ምኽንያቱ ካብቲ ኩለይ ፀገም ካብቲ ኩለይ መከራ ወፂኦም ናብዚ ምብቅዖም ሕጉሳት እዮም። ነገር ግን ሓደ ሓደ ዝተርፉ ነገራት ኣለዉ እዮም። እዞም ዝተርፉ ነገራት ከዓ ብኸይዲ ኢና ክነሳኽዖም። ኩሉ ግዜ ብሓደ ግዜ ዝፍታሕ ነገር ይኾነ፣ ኩሉ ነገር ዝተመቻቸወ ይኾነ። ስለዚ ነቶም ዘለዉ ጎደለታት እናፈታሕና ክንኸይድ ኢና። እዚ ግን ፅቡቕ እዩ። እዚ ዝመፅእ ከዓ ድሕሪ ስምምዕነት ፕሪቶርያ እዩ። ስለዚ ተምሃሮ ብዝተረጋግዐ መንፈስ እናተፈተኑ እዮም ዘለዉ ክብሉ እውን ገሊፆምና ነይሮም እዮም። እና ስለዚ ከምቲ ዝበልኩካ እቲ ኣሃዝ እውን እቲ በዝሒ እውን ናይ ተምሃሮ 26 ከባቢ ሽሕ ኣብ ትግራይ ሃገራዊ ፈተና ወሲዶም እዮም። ካብቶም 26 ሽሕ ኣስልዕዮ 13 ሽሕ ኣለዎ ማለት እዩ። 50 ሚእታዊ ስለዚ 50 ሚእታዊና ልዕሊ እዩ ዝብል። 50 ሚእታዊ ይኾን፣ 50 ሚእታዊ፣ 51፣ 52፣ 53 እውን ክኾን ይኽእል እዩ። ስለዚ ምንም እዚ እንትን ዝገብር ይኾን ከፍ ኣቢልዎ እዩ ነፂሩ እዩ ማለት እየ ደልየ። ብጣዕሚ ፅቡቕ። ያው ብሓፈሻ እቶም ተምሃሮ ሃገራዊ ሓድነት ኣብ ምስጥጣም ኣብ ምጥንካር ህዝባዊ ሓላፍነት ተሰኪሞም ብፍቕሪ ሃገር ብክብሪ ሃገር ክንቀሳቐሱ ሰናይ ማሕበረሰብ ልክህሊ ኣብ ምስራሕ መንግስቲ ተበግሶ ወሲዱ ቅድመ ምድላዋት ክገብር ኣለዎ ልብል መልእኽቲ ኣመሓላሊፍና። እወ፣ ኣብኣን ኣለኹ ኣነ። ካልኦት ተምሃሮ እውን ሕዚ ኣብ ቀፃሊ ዓመት 11 ኣለዉ። ከምኡውን ደድሕሪኦም ዝኽተሉ ታሽዓይ፣ 10ይ፣ ሻምናይ ኣለዉ። ብተመሳሳሊ እውን ብፌደራል መንግስቲ ብዘውፅኦ ሓድሽ ካሪክለም ትምህርቲ ማለት እዩ፣ ሻድሻይ ክፍሊ ናይ ዝውሰድ ፈተና ኣሎ፣ ክልላዊ ፈተና፣ ሃገራዊ ፈተና እውን ኣሎና። ተምሃሮ እውን ኣብ ትግራይ ሎሚ ዘበን ካብቲ ዝነበረ ሕማቕ ኩነታት ወፂኦም ነዚ እዋን እዚ ነዚ ፅቡቕ ዝኾነ ሰናይ እዋን በፂሖም ልዑል ፀብለልታ ዘምፁ ተምሃሮ ኣለዉ። እቶም ዝኽተልዎም ዘለዉ ተምሃሮ እውን ናይኣቶም ኣሰር ተኸቲሎም ብትምህርቶም በርቲዖም ከፅንዑ ኣለዎም፣ ብትምህርቶም በርቲዖም ክመሃሩ ኣለዎም። እዚኦም ከዓ ወፂኦም ንሃገር ዝጠቕሙ ክኾኑ ኣለዎም። ከምኡ እውን ከምዚኦም ዝበሉ ተምሃሮ እውን ከምቲ ንስኻ ዝፀራሕካዮ ማለት እዩ፣ ፌደራል መንግስቲ ክኾን ይኽእል እዩ፣ ናይቲ ክልል መንግስቲ ክኾን እዩ፣ ገበርቲ ሰናያት ክኾኑ ይኽእሉ እዮም። ነዞም ተምሃሮ እዚ ናይ መበረታትዒ ነገር ክግበረሎም ኣለዎ፣ ክወሃቦም ኣለዎ ዝብል መልእኽቲ እየ ከሕልፍ ደልየ እየ መርሃ። ትክክል ጎሳኤ። ሃገርና ከምቱ ዝፍለጥ ኣብ ዝቐደሙ ዓመታት ድሕርቱ ለውጢ ሓድሽ ፖሊሲ ትምህርቲ ባይታ ድሒዛ ትንቀሳቐስላ እያ። ተምሃሮ ብኣግባብ ዝተፈላለየ ናይቱ ትምህርቲ ዓለም ካብቱ ታሕተዋይ ብርኪ ትምህርቲ ድሒዝካ ክንክንን ቁፅፅርን እናተገበረ ቱ ለሎ ናይ ፍልጠት ሃጓፋቶም ቱ ኣብ ገዛ ተሰኪሞምዎ ዝመፁ ፀገማት እውን ኣብ ምቕባል ትምህርቲ ሓሳዊ ለይከኾኖም መንግስት ካብ ምምጋብ ኣድሒዝካ ስራሕትታት እናሰርሐ መፂኡ እዩ። ስለዚ ካብቱ ሓደ ኣብ መቐለ ዝኸድኩ ግዜ እቲ ሓድሽ ፖሊሲ ትምህርቲ ተተግባረ ምግባር መዳይ እንታይ ዓይነት ቅድመ ምድላዋት ኣለኩም ልብል ሕቶ እየ ሒዘ ነይረ። ኣጋጣሚ ኮይኑ እቶም ሓላፊ ቢሮ ትምህርቲ መልሲ ክህቡኒ ፈቓደኛ ኣይነበሩ። ኸዚ ከምቲ ንስኻ ትነግረኒ ላኻ ሃገራዊ ፈተና ሻድሻይ ክፍሊ ንምሃብ ኣብ ምድላዋት ኣለዉ ወይ ከዓ ሂቦም ኣለዉ ድዩ ኢሉ ከሎ? ማለት ከምኡ እንተይኮነስ ንኣብነት ድሕሪ ሕዚ መቸም ቀጻላይ ይወሃብ እዩ። በተለይ ሓምሻይ ዝነበሩ ሕዚ ናብ ሻድሻይ ዝኸዱ ኣለዉ ሕዚ። ስለዚ ቦታ ሓድሽ ካሪክለም ኣብ ቀጻላይ ፈተና ክወስዱ እዮም እና ስለዚ እዞም ተምሃሮ እዚኦም ከዓ ናይቶም ኣሕዋቶም በተለይ 12 ክፍሊ ወሲዶም ኣለዉ፣ ናይዞም ኣሕዋቶም ኣሰር ተኸቲሎም ማለት እዩ በርቲዖም ንኸጽንዑ፣ ጽቡቕ ጸብለልታ፣ ጽቡቕ ውፅኢት ንኸምፅኡ፣ ጽቡቕ ውፅኢት ኣምፂኦም ከዓ ንማሕበረሰቦም፣ ንኸባቢኦም፣ ንሃገሮም ዝልውጡ ተምሃሮ ክኸውን ኣለዎም፣ ኣሰር ኣሕዋቶም ክኽተሉ ኣለዎም ንባል ደልየ። ትክክል ኢኻ። ያው እቲ ፖሊሲ ኸዚያዊ ጠለብ ኣብ መጻኢ ልህቦ ረብሓ ግምት ውሽጢ ብምእታይ ልሕንፀት ዛዕባ እንድዩ። እቶም ነገራት እዚኦም ብኣግባብ ማሕበረሰብ፣ ብኣግባብ ረብሓ፣ which is ፖለቲካዊ ኣፈላላይ ተለይኮነ ብኣግባብ ረብሓ ማሕበረሰብ ኣገናዚብካ ተተግባሪ ኣብ ምግባር እቲ ግዜያዊ ምምሕዳር ስጉምታት ክስጉም ኣለዎ ልብል መልእኽቲ መሓላሊፈ። ያው ካብ ወዳእኻ ያው ውዕሊ ፕሪቶርያ ንምዕባልኡን ምስ ስራሕቲ ግዜያዊ ምሕደራ ኣዳሓይዝና ገለ ነገራት ክንብል ሰናይ እዩ እሞ እስኻ ያው እንግዲህ ከምቲ ዝተለመደ ሓበሬታ እንትን ብምባል ተጀመርናዮ ሰናይ እዩ ኢለ ይሓስብ። ጽቡቕ። ክቡራትና ክቡራን ተኸታተልትና፣ ሕዚ ከዓ ናብ ውዕሊ ፕሪቶርያን ከምኡ እውን ምዕባልኡን ስራሕቲ ግዜያዊ ምምሕዳር ዝብል ናባኹም ክነብል ኢና። ሕዚ እውን ምክትታልኩም ምሳና ይኹን። እምበኣርከ መርሃ ሰላም ውዕሊ ፕሪቶርያ ካብ ዝፍረም ከዓ ስምምዕነት ውዕሊ ፕሪቶርያ ካብ ዝፍጸም ማለት እዩ ሓደ ዓመት ኣቑፂሩ ኣሎ። ስለዚ ውዕሊ ፕሪቶርያ ምምፅኡ ስዒቡ ከዓ ስምምዕነት ውዕሊ ፕሪቶርያ ምትግባሩ ስዒቡ ኣብ ትግራይ ዝተረኣዩ ከዓ ዝተሰርሑ ዓበይ ብዙሓት ስራሕቲ ኣለዉ። እዞም ስራሕቲ እንታይ እዮም፣ እንታይ እዮም ዝብል ኢና ናብ ተመልከትና ክነቕርብ። ምዕባለ ኸ እንታይ ይመስል? ከምኡ እውን ፌደራል መንግስቲ ብዛጣየሾ ግዜያዊ ምሕደራ እውን ኣብ ምንታይ ስራሕቲ ተደሪኹ እናሰርሐ ይርከብ? እንታይ እንታይ ስራሕቲ ኸ ሰሪሑ? እንታይ እንታይ ኸ ጸገማት ኣለዉ ኢልና ኢና ናብ ተመልከትና ክነብል ማለት እዩ። እስቲ ውዕሊ ፕሪቶርያ ምፍጻሙ ከዓ ምምፅኡ ስዒቡ ኣብ ትግራይ እንታይ እንታይ ዓይነት ስራሕቲ ተሰሪሖም? በተለይ ምስ ሰላምን ጸጥታን ኣተሓሒዝና ከምኡ እውን ሕብረተሰብ በቲ ዝነበሮ ኩነታት ማለት እዩ ሰላም ዓሲሉ ካብ ሓደ ከባቢ ናብ ካሊእ ከባቢ ብሰላማዊ መንገዲ ዝጓዓዘሉ እውን ተፈጢሩ እዩ። ብተመሳሳሊ እውን ውዕሊ ፕሪቶርያ ስዒቡ ማለት እዩ እቲ ዝነበረ ሕማቕ ኩናት ጠጠው ኢሉ ሕብረተሰብ ጠጠው ኢሉ ንኽሓስብ ንኸስትንትን ከምኡ እውን መነባብርኡ ንኽደፍእ ዓብዪ ኣስተዋፅኦ ዝገበረ ውዕሊ ፕሪቶርያ ስምምዕነት ፕሪቶርያ እዩ ማለት እዩ። ካሊእ ከምቲ ዝበልክዎ ማለት እዩ ማሕበረሰብ ካብ ጭንቀት ካብ ዝነበሮ ሕማቕ ፀበባ እውን ንክወፅእ ዓብዪ ኣስተዋፅኦ ገይሩ እዩ። መን? ውዕሊ ፕሪቶርያ። በተለይ ውዕሊ ፕሪቶርያ እውን ማለት ንኣብነት ናይ ፕሪቶርያ ስምምዕነት ክግበር ተሎ ኣብ ኬንያ እውን ሓደ ኣካል እዩ። ንኣብነት ኣብ ኬንያ ናይሮቢ ዝተኻየደ ኣሎ ሓደ ናይ ውዕሊ ፕሪቶርያ ኣካል እዩ። ስለዚ ነዚ ምምፅኡ ስዒቡ ግን እቲ ማሕበረሰብ ሕዚ ካብ ጭንቀት ወፂኡ ናይ ሰላም ኣየር ዝትንፍሰሉ ብርሃን ካብ ጸልማት ናብ ብርሃን ዝወፀሉ እዩ እሞ ሓደ ኣብዚ እውን ትኹረት ገይሩ ማለት ናይዚ ውፅኢት እዩ ናይ ውዕሊ ፕሪቶርያ። ካሊእ ብዝተወሰነ መልክዑ ዕውት ማለት ዕንወት ንኽንክ እውን ዓብዪ ኣስተዋፅኦ ገይሩ እዩ። በተለይ ኩሉ ግዜ ኣብ ሓደ ከባቢ ብዝተፈጠረ ጎንፂ ማለት እዩ ኣብ ሓደ ከባቢ ብዙሕ ዕንወታት ይበፅሕ እዩ። በተለይ ካሊእ ከዓ ምስ ናይ ደቂ ሰባት መስዋእቲ ወይ ከዓ ምስ ናይ ደቂ ሰባት ጉድኣት ብተመሳሳሊ እውን ምስ መሰረተ ልምዓት ምዕናው ኣተሓሒዙ እውን እዚ እውን ንኽንክ ገይሩ እዩ ወይ ከዓ ጠጠው ንኽብል ገይሩ እዩ ማለት እዩ። ስለዚ ውዕሊ ፕሪቶርያ ኣብቲ ክልል ዓብዪ ኣስተዋፅኦ ዓብዪ ግደ ዘለዎ ስምምዕነት እዩ ኢልና ክንወስዶ ንኽእል ኢና። ኣነ እውን ናብ ትግራይ ናብ ክልተ ግዜ ዝኾኑ ብዝነበረ ናይ ስራሕ ምውፋር ማለት እዩ ኣብ ዝተፈላለዩ ከባብታት ዑደት ገይረ እየ። በተለይ ኣብ መሰረተ ልምዓት ትምህርቲ ወይ ድማ ኣብያተ ትምህርቲ ዝነበረኒ ዳህሳስ ማለት እዩ። ብጣዕሚ ዝገርመካ ነገር ካብ ከተማ መቐለ ኣስተታት 40 ኪሎ ሜትር ርሒቕካ ኣብ ውቕሮ ክልተ ኣውላዕሎ ከይደ ነይረ። ኣብኡ ውቕሮ ክልተ ኣውላዕሎ ከዓ ቀዳማይ ብርኪ ቤት ትምህርቲ ነጋሽን ከምኡ እውን ካልኣይ ብርኪ ቤት ትምህርቲ ነጋሽን ዝበሃሉ ትምህርቲ ቤታት ኣለዉ። እዞም ትምህርቲ ቤት እዚኦ ከዓ ከም ዝፍለጥ በቲ ዝነበረ ኩነታት ጸገም ገጢምዎ እቲ ትምህርቲ ቤት። ነገር ግን ተምሃሮ በቲ ስምምዕነት ፕሪቶርያ ዝተበፅሐ ስምምዕነት ፕሪቶርያ ናብ ማእዲ ትምህርቲ ተመሊሶም ሰላም ከም ዝተሰምዖም ሕጉሳት ምዃኖም እውን ገሊፆም እዮም። መምህራን እውን ናይቲ ትምህርቲ ቤት ርእሰ መምህራን ከምኡ እውን ምክትል ርእሰ መምህራን እውን ረኺቦም ኣዛሪቦም ነይሮና። ብጣዕሚ ሕጉሳት ምዃኑ፣ ንሕና ሰላም መፂኡ ተምሃሮና እውን ናብ ትምህርቲ ምምላሶም፣ ብተመሳሳሊ እውን መምህራኖም እውን ካብ ተበታቲኖሞ ዝነበሩ ቦታታት ተመሊሶም ናብ ስርሖም ጆይን ምግባሮም ወይ ከዓ ናብ ስርሖም ምፅምባሮም ንዓና ዓብዪ ታሕጓስ ፈጢርና እዩ። ስለዚ ውዕሊ ፕሪቶርያ ከዓ ብጣዕሚ ንዓና ጠቒሙና እዩ። ስለዚ ውዕሊ ፕሪቶርያ ንኸይተዓናቐፍ ንሕና እውን ብዝኸኣልናዮ መሰረት ስራሕትና ክንሰርሕ ኢና፣ ሰላም እዚ እውን ዘላቒ ንክኸውን ክንሰርሕ ኢና ክብሉ እውን ገሊፆም እዮም። ብተመሳሳሊ እውን ኣብ ከተማ መቐለ እውን ኣብ ቀዳማይ ብርኪ ቤት ትምህርቲ ዓይደር ከምዚ ገይረ ተምሃሮን መምህራንን ኣዘራሪበ ነይረ። ንኣብነት ቀዳማይ ብርኪ ቤት ትምህርቲ ዓይደር ማለት እዩ፣ በቲ ዝነበረ ኩናት መሰረት ማለት እዩ ካብ ዝተፈላለዩ ከባብታት ተመዛዊሎም ኣብቲ ትምህርቲ ቤት ማለት እዩ ዓስኪሮም ኣለዉ ወይ ከዓ ደሞ IDP ኣሎ። ስለዚ እቶም ተምሃሮ ብሓደ ገፅ፣ እቶም IDP ከዓ በቲ ሓደ ገፅ ክላስ ሒዞም ማለት እዩ ትምህርቶም እናሳለጡ እዮም ዘለዉ። ስለዚ እዚ ትምህርቲ እውን ንኽንመሃር ወይ ከዓ ንኽንጅምር ዝገበረና ውዕሊ ፕሪቶርያ እዩ። ስለዚ ውዕሊ ፕሪቶርያ ተፈፃሚ ንክህሉ ንሕና እውን ከም መምህራን ከም ተምሃሮ ክንሰርሕ ኣለና ክብሉ እውን ገሊፆም እዮም። ብተመሳሳሊ እውን እቶም ተመዛበልቲ እውን ንሕና ሰላም ስምምዕነት ፕሪቶርያ ምፍፃሙ ሕጉሳት ኢና። ቅድሚ ኩሉ ንሕና ሕጉሳት ኢና። ምክንያቱ ሰላም ተፈጢሩ ማለት ንሕና ካብ ዘውዚ ሕማቅ ዝኸፍአ ህይወት ናብ መረበትና ወይ ከዓ ናብ ኣባይትና ክንምለስ ኢና። ስለዚ ውዕሊ ፕሪቶርያ ዓብዪ ረብሓ ኣለዎ ኢና፣ ብጣዕሚ ሕጉሳት ኢና ክብል እውን ገሊፆምለይ ነይሮም እዮም። ብተመሳሳሊ እውን ምስዚ ተታሒዙ እውን ውዕሊ ፕሪቶርያ ምፍፃሙ ስዒቡ ተቋሪፆም ዝነበሩ ግልጋሎት መሰረተ ልምዓታት እውን ንክጅምሩ ዓብዪ ኣስተዋፅኦ ገይሩ እዩ። ንኣብነት መሰረተ ልምዓት ክንብል ተለና ንኣብነት ሕዚ ግልጋሎት ቴሌኮሙኒኬሽን ኣሎ፣ ግልጋሎት መብራህቲ ኣሎ፣ ግልጋሎት ባንኪ ኣሎ፣ ግልጋሎት መጓዓዝያ ኣሎ። ግልጋሎት መጓዓዝያ ክንገልፅ ንኽእል። ንኣብነት መጀመርያ ቀዲሞም ካብ ዝጀመሩ ስራሕቲ ግልጋሎት ሓደ ናይ ትራንስፖርት ኣየር እዩ፣ ወይ ከዓ መንገዲ ኣየር እዩ። መንገዲ ኣየር ልክዕ ትራንስፖርት ልክዕ ውዕሊ ፕሪቶርያ ምስ ተጀመረ ቀጥታ ናብ ከተማ መቐለ ማለት እዩ፣ ናብ ዓለም ለኸ መዕረፊ ነፈርቲ ራእሲ ኣሉላ ኣባ ነጋ ማለት እዩ ጀሚሩ እዩ። ብተመሳሳሊ እውን ልክዕ ውዕሊ ፕሪቶርያ ምስ ተፈፀመ ማለት እዩ ብኣፈ ጉባኤ ፌደሪኢ ማለት እዩ ታገሰ ጫፎ ዝተመርሐ ልኡኽ እውን ናብ ከተማ መቐለ ኣቕኒዑ እዩ። እዚ እንታይ እዩ? እዚ ብምቕንዑ ጀሚሩ እዮም እቶም ሕዚ ዝፀራሕኹም ነገራት ማለት እዩ ግልጋሎት ክጅምሩ ተገይሩ። በተለይ ኣብ ከተማ መቐለ ተረኺቦ ማለት እዩ ኣብ ስፍሕ ዝበለ ዛዕባታት በተለይ ኣብዞም ምጅማር መሰረተ ልምዓታት ማለት እዩ ዘተ ኣካይዶም እዮም። በዚ መሰረት እውን ኣብ ትግራይ ማለት እዩ እቶም ተቋሪፆም ዝነበሩ መሰረተ ልምዓታት ከምኡ እውን ሰላም ተሲእንዎ ዝነበረ ማሕበረሰብ እውን ናብ ሰላም ተመሊሱ መነባብርኡ ብኣግባብ ንክመርሕ ከምኡ እውን ኣብቲ ከባቢ ዝረኣይ ዝነበረ ናይ ፀጥታ ፀገም እውን ናብ ዝሓሸ ደረጃ ንክመፅእ ዋላ እኳ ሙሉእ ንሙሉእ ኣይቀረፍ ወይ ሙሉእ ንሙሉእ ኣይፈታሕ ኣብዚ ሕዚ ሰዓት ግን ብስምምዕነት ፕሪቶርያ ስዒቡ ማለት እዩ ኣብ ትግራይ ሕዚ ካብን ናብን ማሕበረሰብ ብሰላማዊ መንገዲ እናተንቀሳቐሰ ዕለታዊ መነባብርኡ እናደፍአ ይርከብ። ትራንስፖርት እውን ያው ናይ ሓደ ሓደ ነዳዲ ሕፅረት ይሃልው እምበር መንግስቲ ፌደራል እውን ዝተኻእለ ዓቕሚ ድጎማ እናገበረ እዩ ዝርከብ። ስለዚ ማሕበረሰብ እውን ካብን ናብን እናተንቀሳቐሰ እዩ ዝርከብ። ብተመሳሳሊ እውን ካብ ከተማ መቐለ ናብዚ ናብ ማእኸል ሃገር እውን ትራንስፖርት ህዝቢ እናተመላለሰ ቤተሰቡ ንክሓትት፣ ንግዲ እውን ብኡ መልክዕ ንክጥቀም፣ ብሰላማዊ መንገዲ ንክንቀሳቐስ፣ ምስ ኢትዮጵያውያን ኣሓቱ እውን ንክራኸብ ዝገበረ እዩ ውዕሊ ፕሪቶርያ። ምስዚ ኣተሓሒዙ እውን ግዝያዊ ምምሕዳር ክልል ትግራይ ብፌደራል መንግስቲ ከም ዝተጣየሸ ኩልና ንፈልጥ ኢና ማለት እዩ። በተለይ ብክቡር ቀዳማይ ሚኒስተር ዶክተር ኣብይ ኣሕመድ ዝተጣየሸ ግዝያዊ ምምሕዳር ኣይተ ጌታቸው ረዳ ማለት እዩ። እቶም ግዝያዊ ምምሕዳር ልመርሑ ኣይተ ጌታቸው ረዳ ተሓርዮም። እወ፣ ኣይተ ጌታቸው ረዳ ካቢኔኦምን ካልኦት ዝኣመሰሉ ነገራት ዘዋቕሩ ባዕሎም እዮም። እወ፣ ዶክተር ኣብይ ማለት እዩ ንግዝያዊ ምምሕዳር ክልል ትግራይ ንኸጣይሹ ብዶክተር ኣብይ ኣሕመድ ማለት እዩ ጌታቸው ረዳ ብዝሃብዎም ስልጣን ማለት እዩ። ጌታቸው ረዳ ከዓ ነቲ ክልል ብዝጥዕም፣ ነቲ ክልል ብዝምቹ ማለት እዩ ዓቕሞም ብዝፈቀዱ ምስ ፌደራል መንግስቲ እናተነጋገሩ ግዝያዊ ምምሕዳር ኣጣይሾም ኣብዚ ሕዚ ሰዓት ዋላ ሙሉእ ይኹን ፅቡቕ መንገዲ ወይ ከዓ ፅቡቕ ነገራት ዝረኣዩ ነገራት ኣለዉ፣ ዝተሰርሑ ነገራት ኣለዉ። ካብኣቶም ናብ ተመልከትና እየ ክቐርብ ማለት እዩ። ምስ ዝተፈላለዩ ክፋላት ሕብረተሰብ ኣብ ዙርያ ዳግመ ህንፀት ወይ ከዓ ሕውየት ትግራይ ምስ ዝምልከቶም ናይ ፌደራል መንግስቲ እውን ሰሪሖም እዮም። ምክንያቱ ፌደራል መንግስቲ እውን ኣብ ትግራይ ዝተፈፀመ፣ ኣብ ትግራይ ዝተገበረ ምንቅስቃስ ማለት እዩ ፌደራል መንግስቲ ግን ዓብዪ ኣስተዋፅኦ ነይርዎ እዩ ማለት እዩ። ስለዚ ትግራይ ካብ ዝነበራ ሕማቕ ኩነታት ከመይ ጌርና ነውፅያ፣ ኣብ ትግራይ ዝዓነው መሰረተ ልምዓታት ከመይ ጌርና ንህነፅ፣ ከመይ ጌርና ትግራይ ነሕውያ ዝብል ማለት እዩ። ምስ መዳርግቲ ኣካላት፣ ምስ ፌደራል መንግስቲ፣ ምስ ናይ ክልል እውን ገበርቲ ሰናያት ማለት እዩ ስራሕ ሰሪሖም እዮም። ብተመሳሳሊ እውን ኣብ ዙርያ ሰላም ፀጥታ እውን ጠመተ ገይሮም ኣብቲ ክልል ዝተረጋግዕ ሰላም ንክህሉ ሰሪሖም እዮም። ዋላ ሓደ ሓደ ፀገማት ይሃሉ። ካሊእ ምስ ጎረባብቲ ክልላት ፅቡቅ ምሕዝነት ንክህሉ ምስ ፌደራል መንግስቲ ብዝተወሰነ መልክዑ ተሰሪሑ እዩ። ዋላ ሙሉእነት ኣየለዎ። ንኣብነት ብኣይተ ጌታቸው ረዳ ዝተመርሐ ብዝሓለፈ ኣብ መንጎ ክልል ኣምሓራን ክልል ትግራይ ዝነበረ ዝፀንሐ ጎንፂ ማለት እዩ ናብ ሰላም ንምፃእ፣ ናብ ሰላማዊ መንገዲ ንምፃእ ማለት እዩ ናብ ባህር ዳር ኣቕኒዖም ነይሮም እዮም። በተለይ ኣብ መንጎ ህዝቢ ኣምሓራን ህዝቢ ትግራይ ዘሎ ቅድሚ ሕዚ ዝፀንሐ ፅቡቅ ርክብ ንምምላስ፣ ብተመሳሳሊ እውን እቲ ዝነበረ ሕማቅ ነገራት ዝተፈጠረ ተረኽ ማለት እዩ ናብ ዝሓሸ ነገር ንምምፃእ ኮሚኒኬሽን ዝተጀመረሉ እዩ። ብወገን ክልል ዓፋር እውን ከምኡ። ካሊእ ተመዛበልቲ ወገናት ናብ መንበሪ ኣባይቶም ንክምለሱ እውን ተሰሪሑ እዩ። ብዝተወሰነ መልክዕ ተመሊሶም ኣለዉ። ሕዚ እውን እቶም ተመዛበልቲ ወገናት ምስ ፌደራል መንግስቲ እናተናበበ ማለት እዩ ካብቲ ተመዛበልዎ ቦታ ንክምለሱ እናተሰርሐ እዩ ዝርከብ። ምስቱ ለለና ግዜ እወ፣ ካሊእ በቲ ዝነበረ ኩናት ምክንያት ንዝተጎድኡ ወገናት እውን ሓገዝ ተገይሩ እዩ። ብወገን እቲ ክልል እውን ብብርኪ ፌደራል መንግስቲ እውን ንዝተጎድኡ ኣካላት እውን ሓገዝ ተገይሩ እዩ። ብምክንያት ኩናት ዝዓነዋ ኣብያተ ትምህርቲ እውን እንደገና ንክፅገናን ካልኦት እውን ሓደሽቲ ቤት ትምህርትታት እውን እምኒ ኩርናዕ እናተነበረ እዩ። በተለይ ኣብ ዝሓለፉ ከም ዝረኣይናዮ ወይ ከዓ ኣብ ዝተፈላለዩ ማሕበራዊ ሚድያታት እውን ከም ዝተገለፀ ማለት እዩ። ሰብ ውልቀ ገባሪ፣ ሃፍቲ። እወ፣ ሰብ ውልቀ ሃፍቲ ከም ዘርኡ ነጋ ዝበሉ ወገናት ማለት እዩ ኣብ ትግራይ እቲ ብኩናት ተጎዲኡ ዝነበረ ማሕበረሰብ ናብ ትምህርቲ ጠመተ ገይሩ ናብ ትምህርቲ ንክምለስ፣ ከምኡ እውን ትምህርቲ ቤት እውን ንክበዝሓ እውን ከምዚ ዓይነት ገበርቲ ሰናያት ኣካላት ኣለዉ። እዚኦም እውን ክበረታታዕ ከም ዘለዎ፣ እዚ እውን ብወገን መንግስቲ እቲ ክልልን ከምኡ እውን መንግስቲ ፌደራል እውን ዝበረታታዕ ነገር ዝኾነ ሰናይ ተግባር እዚ እውን ክቕፅል ኣለዎ እየ ክብል። ምስዚ ተተሓሒዙ እውን ግልጋሎት ኮሚኒኬሽን መንግስቲ እውን ዘውፅእ ሓበሬታ ኣሎ። ብዛዕባ ሓደ ዓመት ምቁፃር ስምምዕነት ፕሪቶርያ ኣድሂቡ ግልጋሎት ኮሚኒኬሽን መንግስቲ መግለፂ ኣውፂኡ ኣሎ። መንግስቲ ኢትዮጵያ ቅድሚ ናብ ኩናት ምእታዉ ኣብ መንጎ መንግስቲ ፌደራልን ውድብ ህወሓትን ብዙሓት ርክባት ናብ ኩናት ንኸይኣትዉ ብዙሓት ኮሚኒኬሽን ወይ ከዓ ብዙሓት ዝርርባት ነይሮም እዮም። እዚኦም ከዓ ብሃይማኖት ኣቦታት፣ ብፍሉጣት፣ ብምሁራን፣ ብደቂ ኣንስትዮ እዚ ኩናት እዚ ንኸይፍጠር፣ እዚ ጎንፂ ንኸይፍጠር መንግስቲ፣ ፌደራል መንግስቲ ማለት እዩ፣ ብዝተሓለሎ ዓቕሚ ፅዒሩ እዩ። ዋላ ካብቲ እውን ኣድላይ ዝኾኑ ነገራት እናተወሰመ እናሃለዋ ፌደራል መንግስቲ እቲ ርክብ ኣየቋረፀ ነይሩ። ኣብ መወዳእታ ግን ከም ትፈልጦ ማለት እዩ ኣብ ሰሜን እዚ ብዝበፅሐ ጥቕዓት ማለት እዩ መንግስቲ ፌደራል ማለት እዩ ብዕሊ ኩናት ኣውጁ ማለት እዩ። ምክንያቱ መከላከያ እናተጠቕዐ፣ መከላከያ እናተጎድአ፣ ማንም ስኽ ኢሉ ዝርኢ ወገን ስለሌለ በዚ ምክንያት ማለት እዩ መንግስቲ ተፈተወ ተገዲዱ ናብ ምንታይ ኣትዩ? ናብ ኩናት። ስለዚ ኩናት ርኢና እያ። ማሕበረሰብ ትግራይ እውን ሕዚ እቲ ዝነበረ ኩናት፣ እቲ ዝነበረ ክፍኣት ርእይዎ ኣሎ። እቶም ኣብኡ ዝሳተፉ ዝነበሩ ኣካላት እውን ክንደየናይ ኣዕናዊ ምዃኑ ኣስተውዒሉ ኣሎ። ስለዚ እዚ ኩሉ ሓሊፉ ማለት ኣብ ሓደ ዓዲ እናነበርካ ተሸናፊን ኣሸናፊን ፅቡቅ ስለ ዘይኮነ፣ ንተረኽ እውን ፅቡቅ ስለ ዘይኮነ፣ መንግስቲ ፌደራል ሰላም ኣማራፂ ገይሩ ማለት እዩ ውዕሊ ፕሪቶርያ ንክፍፀም ዓብዪ ኣስተዋፅኦ ገይሩ እዩ ፌደራል መንግስቲ። ስለዚ ኣካላት፣ እዞም ሕዚ ዘለዉ ኣካላት እውን ንዚ ተቐቢሎም ናብ ስምምዕነት መፂኦም ውዕሊ ፕሪቶርያ ተፈሪሙ እዩ። መንግስቲ ዋላ ፀብለልታ እናሃለዎ ኣብ ሓደ ዓዲ እናነበርካ ተሸናፊን ኣሸናፊን ክትኸውን ስለይትኽእል፣ ንታሪኽ እውን ብሰላም፣ ክልቲኡ ወገናት ብሰላም ምሽናፎም ንታሪኽ እውን ንተረኽ እውን ፅቡቕ እዩ ዝብል እዩ መንግስቲ ወይ ከዓ ግልጋሎት መንግስቲ ኮሚኒኬሽን ገሊፁ ኣሎ። ብተመሳሳሊ እውን ውዕሊ ፕሪቶርያ ምስ ምፍፃሙ ስዒቡ እውን ብወገን መንግስቲ ፌደራልን ከምኡ እውን ብወገን እቲ ግዝያዊ ምምሕዳር እውን ዝተፈፀሙ ስራሕቲ እውን ኣልዒሉ። በተለይ መጀመርያ ከፅራሕዎ ብክቡር ኣይተ ታገሰ ጫፎ ማለት እዩ ዝተመርሐ ጉጅለ ልኡኽ ናብ ክልል ትግራይ ኣምሪሑ ዝተፈላለዩ ስራሕቲ ንክስርሑ እውን ገይሩ እዩ። ካሊእ እውን ክልላት እውን ካብ ዘይነበረን ነቲ ክልል ንምሕጋዝ ኢለን እውን ዝተፈላለዩ ናይ ክልላት መራሕቲ ማለት እዩ ናብ ክልል ትግራይ ተጓዒዞም ዝተፈላለዩ ድጋፋት ገይሮም እዮም። እዚ እውን ዝበረታታዕ እዩ። እንታይ እዩ? ስምምዕነት ፕሪቶርያ ዘምፀኦ እዩ። ምክንያቱ ህዝቢ ትግራይ እናተጎድአ ህዝቢ ኣምሓራ ደቂሱ ክሓድር ይኽእል ወይ ከዓ በሊዑ ክሓድር ይኽእል። ህዝቢ ኦሮሞ እውን በሊዑ ክሓድር ይኽእል። ስለዚ ሓውና ህዝቢ ትግራይ ተጎዲኡ እዩ። ስለዚ ንሕና እውን ካብ ዘላትና ነገር ክነካፍሎ ኣለና ክብሉ እውን እቲ ኮሚኒኬሽን ወይ ከዓ ግልጋሎት ኮሚኒኬሽን መንግስቲ ገሊፁ እዩ ማለት እዩ። መራ። ሰናይ፣ ያው ንኩናት መበገሲ ዝኾኑ ዛዕባታት ብምርኣይ ንጀምር። እቲ ለለና ሰዓት እውን ሓፂር ስለ ዝኾነ ዳርጋ መግለፂኡ ሙሉእ ብሙሉእ ኢኻ ተናጊርካዮ። ያው ንኩናት መበገሲ ዝኾኑ ነገራት ተስታውስ ኢኻ፣ ልዑል መጠን ስእነት ስራሕ፣ ፀገም ማሕበረሰብ ባይታ ሒዙ ህዝባዊ ናዕቢ ተልዒሉ። ብድሕሪኡ ኢህኣዴግ ከም ኢህኣዴግ ባዕሉ ክድህስስ ጉዕዞ ጀሚሩ፣ ስነ ሓሳቡ ንክፍትሽ ለገድድ ህዝባዊ ኩነታት ተፈጠረ። ኣብ ማእኸል ኢህኣዴግ ኮይኖም ህዝባዊ ሓላፍነት ወይ ከዓ ህዝባዊ ሓሳብ ሽትኡ ንክወቅዕ ዝሰርሑ ኣካላት ከም ዝነበሩ እውን ዝዝከር ታሪክ እዩ። ካብኡ ብድሕሪኡ ስልጣን መፂኡ ህወሓት ከም ህወሓት እቲ ስነ ሓሳባዊ ምትዕርራያት ባይታ ከድሕዝ ኣይኽእልን ዝኣመሰሉ ሓሳባዊ ፅርሒታትን እንትን ሒዙ ናብ ከተማ መቐለ መደብሩ ገይሩ ብድሕሪኡ ናብ ጦርነት ንከይእተ ብዙሕ ስነ ሓሳባዊ ኣፈላላይ እቲ ሃገር ከም ሃገር መልታይ ፓርቲ ሲስተም እያ ተተኣናግድ እታ ሃገር። ስለዚ ክልተ ዝተፈላለዩ ሓሳባት ኣብ ዝተፈላለዩ ከባቢታት ዘሎ ሪሶርስ መጠን ህዝቢ ገለ ጌርካ ብሰላማዊ ልዝብን ርክብን ክኸል ዝኽእል ነገር እዩ ነይሩ። ኮይኑ ግን ኣብቲ ክልል ትግራይ ዝነበረ ስጉምታት ወይ ከዓ እቲ ምድላቕ ከበሮ ኲናት ተኸቲሉ ብድሕሪኡ ኣብ ሰሜን እዝ ከምቱ ዝገለጽካዮ መጥቃዕቲ ወፂሑ ብድሕሪኡ ያው ወተሃደራዊ ኲናት ተጀሚሩ ድሕር ዕፅዋ ዝተወሰነ ግዜታት ወተሃደራዊ ፀብለልታ ሃገር ሰራዊት ምክልኻል ሃገር ባይታ እንተሓዘ እውን ሓዲኡ ሰዓሪ ሓዲኡ ተሰዓሪ ብምዃን ዝረጋገፅ ሰላም የለን ብልብል ተኣሽሙ እታ ውዕል ስምምዕነት ፕሪቶርያ ባይታ ልክትድሕዝ መንግስቲ ፌደራል ሰናይ ፍቓዱ ኮይኑ ፕሪቶርያ ነቂጡ። ያው ፕሪቶርያ ሓንቲ መእሰሪት እያ ለላ፣ እታ ሕገ መንግስቲ ምኽባር፣ ሕጊ ምኽባር እያ በቃ እዛ ነገር። ስለዚ ሕድሕድ ናይዛ ግዜያዊ ምምሕዳር ይኹን መንግስቲ ኣብ ልዕልቱ ክልል እሱ ዝኸደሉ ርሕቀት ሕገ መንግስትን ሕገ መንግስትን ዝተደረኸ እዩ ልኾን ማለት እዩ። ስለዚ ኣዋጃት ዝወፁ ሕድሕድ ተግባራት ምስ መንግስታዊ ሓሳብ ወይ ከዓ ምስ ሕገ መንግስቲ ብኣግባብታይ ይሳነዩ፣ ብኣግባብታይ ይናበቡ ብልብል ነገር እዩ ልኸድ። ያው ኣብቱ መግለፂ ከምቱ ዝረአኻዮ እቱ ተግባርነት ሰላም ብኣግባቡ ኣይትግበርን ለሎ ልብል ስሙር ነጥቢ ኣሎ እዩ። እወ፣ ሓደ ሓደ ወገናት ከምዚ ዓይነት ዘልዕሉ ዝሓልኩ ነገራት ኣለዉ። እዞም ነገራት ንሳቶም ኣብ ምትዕርራይ ክስራሕ ክኽእል ኣለዎ። እቲ ግዜያዊ ምምሕዳር ስለ ሰላሙ ስለ ነዊሕ ርሕቀት ክኸድ ኣለዎ። ቴክኒሻናትና ምልክት ይህቡን ኣለዉ እዮም። ንሎማዓንቲ ዝበልናዮ መደብ እዚ ይመስል ነይሩ። ኣነን መሳርሕተይ ጎሳይ ገብረ ኪዳንን ኣብ ክልተ ዓበይቲ ሃገራዊ ዛዕባታት ተደሪኽና ናባኹም ክነብሎ ዝጸናሕና መደብ ንዚ ይመስል ነይሩ። ኣብ ዝቕጽል ሰሙን ኣብ ካልኦት ዛዕባታት ተደሪኽና ክሳዕ ንረኽበኩም ብሰላም ቀንዩ። ሰላም።